ሰላም ለዝክረ ስምኪ ዘመንክር ጣዕሙ መዝሙር 141 ጸሎት ምሸት ወእግዚአብሔር ናባኻ የእው ያለኹ ቀልጢፍካ ረዳእኒ ጽዋዕካ ከለኹ ስምዓኒ ጸሎተይ ኣብ ቅድሚኻ ከም ዕጣን ምልዓል ኢለይ ከም መስዋዕት ምሸት ይኹን ወእግዚአብሔር ንኣፈይ ቀፊር ግበረሉ ደገ ኽናፍረይ ሓሉ ምስ ገበርቲ እከይ ክፍኣት ከይገብርሲ ልበይ ናብ ክፍኣት ከይዝምብል ሓልወኒ ኣነ ኸኣ ኣብ ድግሶም ከቶ ኣይክሳተፍን እየ ጻድቕ ብልውሃት ይውቅዓኒ ከምኡውን ይዘልፈኒ እዚ ንዓይ ዘይትርእሲ እዩ ካብ ክፉኣት ሰባት ግና ኩሉ ግዜ ካብ ተግባሮም ክሕሎ ስለ ዝጸሊ ክብሪ ኣይክቕበልን እየ መሳፍንቶም ብገደል ምስተደርበዩ ቃላተይ ሓቂ ከም ዝነበረ ከኣምኑ እዮም ከምቲ ዕንጨይቲ ተፈሊጹን ተቆራሪጹን ዝደቅቕ ከምኡኻ ኣዕጽምቶም ኣብ ኣፍ መቓብር ተበተነ ኣነ ግና ወእግዚአብሔር ኣምላኽ ንእሙንተይ ንስኻ ኢኻ ሓለዋኻ እደሊ ኣለኹ ክመውት ኣይትሕደገኒ ካብቲ ዘጻውደለይ መጻወድያን ካብ መፈንጠራ ገበርቲ እከይ ንሓልወኒ ኣነ ብዘይገለ ጉድኣት ክሓልፍ ከለኹስ ክፉኣት ኣብ መጻወዲኦም ይውደቑ አሜን። ሰላም ለዝክረ ስምኪ ዘመንክር ጣዕሙ